መደብ ሌላ ምስ ፍሉጣት ኤርትራውያን ሰላም ክብራት ተኸታተልትና እንኳዕና ናይሎም መደብ ሌላ ምስ ፍሉጣት ኤርትራውያን ብድሓን መጻእኩም ኣብዚ መደብና ንህይወትን ስራሕን ናይቶም ኣብ ዓለም ዓብ ጽልዋ ዝፈጠሩ ብኤርትራዊ መበቆሎም ካዝቆልዑ ኣሕዋትና ክንዝቲ ኢና ሎሚ ዛንታና ብዛዕባ ሓደ ሂፕሆፐር ጥራይ ዘይኮነስ ሓደ መራሒ ሕብረተሰብ ኣካያዲ ንግዲም ወሃብ ተስፋን መምህርን ሳሙኤል ኣስገዶም ብላክ ሳም እዩ ሓላው ርሻም ኣብ ስንቂ ሓዊ ዝጓዓዝ ሳሙኤል ኣስገዶም ብላክ ሳም ኣብ ታሪክ ሂፕሆፕን ማሕበረሰባዊ ንቕሓትን ስም ኤርምያስ ኒብሲ ኣስገዶም ከም ሓደ ናይ ራእይ ጽንዓትን ማሕበረሰብካ ናይ ምምላስን ምልክት ኮይኑ ንዘለዓለም ክዝከር እዩ ኒብሲ ድራፋይ ጥራይ ዘይኮነስ መሃዝ ንግዲ መራሒ ማሕበረሰብን ብዙሓት ድምፂ ዘይነበሮም ድምፂ ዝኾነ ሰብ ነይሩ እቲ ኣብ 2019 ዘጋጠመ ዘሰንብድ ሞቱም ንዓለም ኣደንፂዋ ሓደ ዝውዳእ ዝመስል ረኣኸ ኣብ ፍርቂ መንገዲ ከም ዝቋረጽ ገይርዎም እንተኾነ ግን ኣብ ድሕሪት መጋረጃ ናይቲ ህዝባዊ ሓዘንን ስቃይን ሓደ ሰብ ነቲ ዝወደቐ ባንዴራ ንምልዓልን ነቲ ዝተጀመረ ማራቶን ንምቕጻልን ብጽንዓት ደው በለም ንሱ ከዓ እቲ ዓብ ሓውም እቲ ንኹሉ ነገር ብስቕታ ዘሳልጥ ዝነበረ ሳሙኤል ብላክ ሳም ኣስገዶም እዩ እዚ ጽሑፍ እዚ ኣብቲ ብዙሕ ዘይተዘረበሉ ግን ከዓ ኣዝዩ ወሳኒ ዝኾነ ትራም ናይ ብላክ ሳም ኣስገዶም ብዕምቆት ከተኩር እዩ ንሱ ሓውኑ ኒብሲ ጥራይ ዘይኮነስ ካብ መጀመርትኡ ጀሚሩ ናይቲ ዘማራቶም ምንቅስቓስ ዓንዲ ሕቆ ዝነበረ ሕጂ ከዓ ሓላዊ ናይቲ ውርሻ ኮይኑ ዘሎ ኣካያዲ ንግዲ እዩ ካብቲ ኣብ ክረንሾም ዝሓለፈ ሓበራዊ ንእስነቶም ብኸመይ ምስሓዊ ኮይኖም ሓደ ናይ ንግዲ ሃፀይነት ካህንፁ ከም ዝጀመሩ ክሳብ ተድሕርቲ ዘይእመን ጥፍኣት ዝተሰከሞ ከቢድ ሓላፍነት ክንደህስስ ኢና እዚ ጽሑፍ እዚ ብዛዕባ ሓደ ሰብ ከመይ ገይሩ ካብ ውልቃዊ ስቃይ ተኣልዩ ንሓደ ዝዓበየ ራእይ ንምቕጻል ሓላፍነት ከም ዝስከመን እቲ ማራቶን ብሓቂ ከም ዝቕጽል ብግብሪ ከመይ ገይሩ ከም ዘርኢ ዘተንትን እዩ ሳሙኤል ኣስገዶም ኣብ ክሬንሾ ሎስ አንጀለስ ምስ እሽተሓውም ኤርማስ ኮይኑ ዓብዩ ወለዶም ካብ ኤርትራ ዝተሰዱ ስደተኛታት ኮይኖም ንደቆም ብዛዕባ ኣገዳስነት ጽንዓትን መበቆልካ ብኩርዓት መሓዝን እናምሃርዮም ኣዕብዮሞም ኣብቲ ብድሆ ዝመልኦም ከባቢ ክሬንሾ ምዕባይ ንኽልቲኦም ሓዋት ብዛዕባ ህይወት ኣገዳሲ ትምህርቲ ሂብዎም እዮም ኒብሲ እቲ ህዝባዊ ገጽ እቲ ድምፁ ዝስማዕ እቲ ራእዩ ዝነበሮ ስነ ጥበበኛ እኳ እንተነበረ ብላክ ሳም ግን ወትሩ እቲ ኣብ ድሕሪት ዘሎ ሓይሊ እቲ ናይ ስትራቴጂ ሰብ እቲ ነገራት ብግብሪ ከም ዝሰርሑ ዝገብር ዝነበረ ሓዊ እዩ ነይሩ ርክቦም ካብ ናይ ኣሕዋት ፍቕሪ ዝበለጸ እዩ ነይሩ ንሳቶም ካብ መጀመርትኡ ጀሚሮም ናይ ንግዲ መሻርክቲ እዮም ነይሮም ኒብሲ ሓደ ሓሳብ ከም ዝጽኸሎ ብላክ ሳም ነቲ ሓሳብ እቲ ናብ ግብሪ ከመይ ገይሩ ከም ዝልወጥ ዝፈልጥ ሰብ ነይሩ ካብቲ ኣብ ጎድናታት ናይ ሙዚቃ ካሴታት ምሻጥ ጀሚሮም ክሳብቲ ዝዓበየ ትካላት ምስራት ወትሩ ብሓባርዮም ዝሰርሑ ነይሮም እቲ ሓደ ራእይ ይፈጥር እቲ ካልእ ከዓ ነቲ ራእቲ ኣብ መሬት ዘውርዶ መሰረት ይሃንጽ እዚ ሓያል ምትእስሳር እዚ ከዓ ነቲ ኣመፃ ዝተፈጥረ ዘማራቶን ሃፀይነት መሰረት ኮይኑዎም ኣብ 2017 ኒብሲ እቲ ዝዓበየ ሕልሙ ናብ ግብሪ ለዊጥዎም ዘማራቶን ክሎዚንግ ዝተባሃለ ናይ ክዳውንቲ ድኳን ኣብ ማእከል ዝዓበየሉ ከባቢ ክሬንሾ ከፊቶም እዚ ድኳን እዚ ካብ ሓደ ናይ ክዳን መሸጢ ቦታ ንላዕሊ ነይሩ ንሱ ምልክት ናይ ዋንነት ንማሕበረሰብካ ምምላስን ከምኡ እውን ቴክኖሎጂ ምስ ንግዲ ምውሃድ ስማርት ስቶር እዩ ነይሩ ኣብዚ ኩሉ ብላክ ሳም እቲ ቀንዲ ናይ ስራሕ ሞተር እዩ ነይሩ ንሱ ነቲ ናይ መዓልታዊ ስራሕ የካይድ ንትምህርቲ ይቆጻጸር ንስትራቴጂ ንግዲ ይሕንጽጽ ነይሩ ኒብሲ ኣብ ሙዚቁን ኣብቲ ዝዓበየ ራእዩን ከተኩር ከሎም ብላክ ሳም እቲ ትካል ብዘይ ዝኾነ ዕንቅፋት ከም ዝጓዓዝ የረጋግጽ ነይሩ ንሱ እቲ ህዝባዊ ዝና ዘይደሊ ብስርሑ ጥራይ ዝፍለጥ ሰብ ነይሩ ብዙሓት ሰባትም እቲ ኣብ ቅድሚ ዝርአ ኒብሲ እኳ እንተፈለጥዎም እቶም ነቲ ትካል ብቐረባ ዝፈልጦ ሰባት ግን ብዘይ ብላክ ሳም እቲ ኩሉ ራእይ ኣብ ወረቐት ጥራይ ምተረፈ ነይሩ ክብሉ ይምስክሩ ዕለሳሳን ሓደ መጋቢት 2019 ብስድራ ቤት ኣስገዶምን ንመላእ ዓለምን ሓንቲ ጸላም መዓልቲ እያ ነይራ ብሞት ኒብሲ ዓለም ሓደ ጅግና ኣሲእና ብላክ ሳም ከዓ ንእሽተሓውን ናይ ህይወት መሻርክቱን ተመንዚዕዎም ኣብ ማእከልቲ ከቢድ ሓዘንን ስቃይን ሓደ ዓብ ሕቶም ተላዓለም ሕጂ ኸ እንታይ ክኸውን እዩ እቲ ኒብሲ ዝጀመሮ ውርሻኸም መን ይክቕጽሎም እቲ መልሲ ኣብቲ ብሓዘን ዝተሰበረ ልቢ ናይ ብላክ ሳም ነይሩ ኣብ ቅድሚኡ ክልተ ምርጫ ነይርዎም ወይ ቤት ሓዘን ተዋጢትካ ነቲ ኩሉ ነገር ክትገድፎም ወይ ከዓ ነቲ ሓውኻ ዝጀመሮ ራእይ ከም ናይ ባዕልኻ ጌርካ ወሲድካ ነቲ ማራቶን ምቕጻል ንሱ ነቲ ካልኣይ መገዲ መሪጹ ዘማራቶን ኮንቲኑስ እቲ ማራቶን ይቕጽል ዝብል መሪሕ ቃል ናይ ኒብሲ ካብ ሓደ ናይ ሙዚቃ መስመር ስም ሓሊፉም ናይ ህይወት መትከልን ቃል ኪዳንን ናይ ብላክ ሳም ኮይኑ ካብታ መዓልቲ እቲኣ ጀሚሩ ብላክ ሳም ካብቲ ናይ ድሕሪት መጋረጃ ወፂኦም ነቲ መሪሕነት ብምሉእ ሓላፍነት ተረኪቦም ንሱ ነቲ ብስምዒት ዝተመልአ ስራሕ ብብልሓትን ብርእሰ ተኣማንነትን
ክመርሑ ጀሚሩ ትቕንዲ ዕላምኡ ነቲ ንብሲ ዝነበሩ ራእይ ከምቲ ዝነበሩ ጌሩ መቕጻል ጥራይ ዘይኮነስ ነቲ ዝተተኽለ መሰረት ኣስፊሕካን ኣደልዲልካን መቕጻል እዩ። ገለ ካብቶም ንሱ ዝመርሖም ዘሎ ዓበይቲ ተበግሶታት ዘማራቶን ክሎዚንግ ነቲ ድኳንን ነቲ ዓለማዊ ብራንድን ምምሕዳር ከም ሓደ ካብቶም ዝዓበየ ተጽዕኖ ዘለዎም ናይ ጎደና ክዳውንቲ ስትሬትዌር ብራንድታት ኮይኑ ከም ዝቕጽል ገይርዎም። ኦል ማኒ ኢን ሪከርድ ሌቨል ነቲ ናይ ሙዚቃ ትካል ብምምራሕ ንሓደስቲ ስነ-ጥበባውያን ዕድል ይህብ፣ ነቲ ናይ ነብሲ ሙዚቃ ውርሻ ከዓ ይሕሉ። ቪክቶር 90 ኢን ሪል ስቴት ነቲ ንብሲ ጀምሮም ናይ ሓባር መጽንዒ ቦታ ኮወርኪንግ ስፔስን ቪክቶር 90 ብምስፋሕ ንመንእስያት ካብ ድኻ ከባቢታት ምስ ዓለም ቴክኖሎጂን ንግድን ይረኽቦም። ብተወሳኺ ነቲ ሓውዝ ጀምሮ ናይ ሪል ስቴት ፕሮጀክታት ይቅጽል። ዘኒብሲ ሃስል ስቴት ንንብረትን ውርሻን ንብሲ ብሕጋዊ መገዲ ብምሕዳር ንደቁን ስድራቤቱን ዝግባእ ውሕስነት ከም ዝረክቦም ይረጋግጽ። ብላክሳም ተሓውዝ ነብሮ ህዝባዊ ዝና ይብሉን ይኸውን፣ ግን ከዓ ተሓውዝ ነብሮ ናይ ንግዲ ብልሓትን ናይ ጽንዓት መንፈስን ርግጽ ኣለዎም። ንሱም እቲ ቅጽበታዊ መርሒ እቲ ብግብሪ ዝዛረብ ፈጻሚ ስራሕ እዩ። ሳሙኤል ብላክሳም ኣስገዶም ካብ ሓውን ንብሲ ሃስል ዝብል መግለጺ ሰፍሕ መነት ዘለዎ ሰብ እዩ። ንሱም ሓደ ብዘይተጸበየ ኣጋጣሚታትን ሓላፍነት ተሰከመ ነቲ ዝተረከበ ውርሻ ከዓ ብግብርን ብተወፋይነትን ዝመርሕ ዘሎ ጅግና እዩ። ንሱም ሓዘንካ ናብ ሓይሊ ብምቕያር ንሓደ ዝዓበየ ዕላማ ክትነብር ከም ዝከኣል ዘርኢ ህያው ኣብነት እዩ። ብላክሳም እቲ ረኣይ ናይ ንብሲ ሃስል ከም ዘይሞተም ብኣንጻሩ ኣብ ነብሲ ወከፍ መዓልትን ንዓበየን እናሰፍሐን ከም ዝኸይድ ዘረጋግጽ ዘሎም ሓላዊ ውርሻ እዩ። ብሓቂ ከዓ ብጻዕሩ እቲ ማራቶን ይቕጽል ኣሎ። ንሎሚ ዝነበረና መደብ ኣብዚ ይዛዝም ብዛዕባ ህይወት ሓዉ ንብሲ ሃስል ብላክሳም ክንመሃር ጸኒሕና። እቲ ማራቶን ኣብ ህይወት ኩልና ይቕጽል። ኣብ ቀጻሊ ዛንታ ካልኦት ኤርትራውያን ሒዝናልኩም ክንመጽእ ኢና። ሰላም ወሰናይ። ኣዳላዊ ኢንጂነር ተመስገን ፀሃየ።